ከምቲ ኣብ ዝተፈላለየ ግዜያት እንሰምዖን እንዕዘቦን ዘለና፣ ደረስቲ መጽሓፍ ሃገርና ንሕብረተሰብ ኣፍልጦኦም ንምምዕባልን ምስ ካልኦት ሃገራት ዓለምና ንምልላይን መጽሓፍቲ ኣብ ምፍራይ ካብቲ ናይ ቅድሚ ሕጂ ዝነበረ ብተዓጻጸፈ መልክዑ ኣብ ምስራሕ እዮም ዝርከቡ። ኣብ ዝሓለፈ እዋን ብኣጋጣሚ ብሩራዊ ኢዮቤል ምምስራት ሃገራዊ ኣገልግሎትን ሳዋን ዋርሳይን መኸተን ዝብል ኣርእስቲ ዘለዎ መጽሓፍቲ ንመመረቕታ በቒዐን ነይረን። መኸተ ካልኣይ ገድሊ ኣብ ምክልኻል ሃገር። እዛ ብኣሕተምቲ ሕድሪ ዝተሓትመት ሓዳስ መጽሓፍ ቅጺ 9 ካብ ዛንታታት ተመክሮ ገድሊ ኮይና፣ ንወራራት ወያነን መኸተ ህዝቢ ኤርትራ ብሓፈሻ፣ ግደ መንእሰያት ተረከብቲ ሕድርን ተጋደልትን ኣብ ምሕምሻሽ እቲ ወራር ዘዘንቱ ሓጸርቲ ዛንታታትን ነቲ ኲናት ብስፍሓት ዝድህስስ ነዊሕ መእተዊ ጽሑፍ ዝሓዘት መጽሓፍ እያ። ዋርሳይ ዝኽርታት ኣብ ብሩራዊ ኢዮቤልዩ ሳዋ። እዛ ብማእከል ስልጠና ሓይልታት ምክልኻል ኤርትራን ምትሕብባር ባህላዊ ጉዳያት ህግደፍን ተሰናደት መጽሓፍ ዋርሳይ፣ ንህይወት መዓስከር ሳዋን ተራ መንእሰያት ኣባላት ሃገራዊ ኣገልግሎት ኣብ መኸተን ልምዓትን ዘንጸባርቑ፣ ንኣበርክቶ ሳዋ ኣብ ምምዕባል ዓቕሚ ሰብን ምሕያል ሃገራዊ ሓድነትን ዘጉልሑ 49 ሓጸርቲ ዛንታታት ዝሓቖፈት እያ። ኣውራሲት ናይ ቀዳሞት ኣሰር። ፍሉይነት ናይዘን ክልተ መጽሓፍቲ ኣብ ታሪኽ ድሕሪ ናጽነት ዘተኩራ፣ ማለት ዛንታታት ናይቶም ተረከብቲ ሕድሪ መንእሰያት ወለዶ ናጽነት ምዃኑን እዩ። ኩልና ከም እንፈልጦ፣ ህዝቢ ኤርትራ ነዊሕን መሪርን ቃልሲን ኣሕሊፉ፣ ብዙሕ መስዋእቲ ከፊሉ፣ ናጽነት ድሕሪ ምርግጋጹ እውን እፎይታ ኣይረኸበን። ልእላውነቱ ዝፈታትን ወራር ብብዙሕ ዝዓይነቱ ተጻባኦታት ክሰግር እዩ ተገዲዱ። ኩልና ዝሓለፍናዮ ተመክሮ እዩ። እዛ ሃገር ልእላውነታ ከይድፈር ደቂ ስዋኣት ዝተሰውኡላ ሃገር እያ። በዚ ድማ ናይ ድሕሪ ናጽነት ታሪኽና ካብቲ ናይ ሓርነታዊ ቃልሲ ብዘይፍለ ብርቅን ዘሐብንን ታሪኽ እዩ። እዘን መጻሕፍቲ እዚኣተን ኣብዚ ክውንነት እዚ መሰረት ዝገበራ፣ ዝወራረስ ባህሊ ጅግንነት፣ ልዑል ሃገራውነትን ተበጃውነትን ዘንጸባርቓ፣ ንርዝነት ናይቲ ካልኣይ ገድሊ ኣድሚቐን ዘርእያ እየን። ኣብ ብሩራዊ ኢዮቤሉ ምምስራት ናይዛ መድህን ሃገር ዝኾነት ሳዋን ምጅማር ናይቲ ብሰፊሕ ኣጠማምታ መሪሕነት ዝተኣወጀ ስትራቴጂካዊ መደብ ሃገራዊ ኣገልግሎትን ክምረቓ ምብቅዐን ድማ ኣብ ልክዕ ግዜን ቦታን እዩ። ኣብቲ ናይ ምምራቕ ኣጋጣሚ ዝተረኽቡ ኣቶ ዘመንፈስ ሃይለ ምስትምቓሩ ኣብ መጽሓፍ መኸተ፣ ከምኡ እውን ኣብ መጽሓፍ ዋርሳይ ጃዕፈር ሳልሕ ምስትምቓሮምን ዘለዎም ትሕዝቶን ኣቕሪቦም። እዛ ዛንታ ካብቲ መምህር ነጸረኣብ ዝተወከሰሉ ጽሑፋት ዋላ እኳ ኣንቢበያ እንተነበርኩ፣ ኣብዚ መጽሓፍ ብምውጻኣ ግን ፍሉይ መልእኽቲ ሂባትኒ።